መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሰላም፣ ከመይ ትውዕሉ ክቡራት ተኸታተልትና? ንሎሚ ንዓርቢ ስቕለት ዝምልከት መደብ ኢና ኣዳሊና ዘለና። ምሳና ጽንሑ። ካብ ሎሚ ንግሆ ጀሚሮም ኣብ ከተማ ኢየሩሳሌም ናብቲ ኢየሱስ ክርስቶስ ተሰቕለሉ ቦታ ንምብጻሕ ሓያሎ ኣመንቲ እምነት ክርስትና ብጸቢብ ጎደና ቪያ ዶሎሮሳ ክሓልፉ ተራእዮም። ለብዘበን ኩለን ኣብ ትሕቲ ክርስትና ዝሕቆፋ ሃይማኖታት በዓል ፋሲካ ብሓባር ዘብዕላሉ እዋን ኮይኑ ኣሎ። በዚ መሰረት እቶም ሎሚ ኣብ ከተማ ኢየሩሳሌም ተኣኪቦም ዘለዉ ኣመንቲ ተኸተልቲ እምነታት ኦርቶዶክስ፣ ካቶሊክን ካልእን ኮይኖም ኣብቲ ኢየሱስ ንስቕለት እናኸደ ብብዝሒ ዝተሰቐየሉ ቦታታት ደው እናበሉ ጸሎቶም የዕርጉ ኣለዉ። ናይዞም ኣመንቲ ጸሎትን ጉዕዞን ኣብ መወዳእታ ኣብቲ ኢየሱስ ዝተሰቕለሉን መቓብሩ ዝርከበሉን ቦታ ምስ በጽሑ ክዛዘም እዩ። ከተማ ኢየሩሳሌም ሎሚ ካብ መላእ ዓለም ብዝመጹ ነጋድያን ኣዕለቕሊቓ ኣላ። ይኹን እምበር እቲ ቁጽሪ ምስቲ ቅድሚ ኲናት ቃዛ ዝነበረ ብዝሒ ማዕረ ኣይኮነን። ካብቲ እስራኤል ትቆጻጸሮ መሬት ፍልስጤም ንኣብነት ውሑዳት እዮም ብምኽንያት በዓል ፋሲካ ናብ ኢየሩሳሌም ክነግዱ ተፈቒድዎም ዘሎ። እዚ በዓል እናተኻየደ ሎሚ ንግሆ ኣብ ከተማ ኢየሩሳሌምን ኣብ ካልእ ከባቢታት እስራኤልን ናይ ተጠንቀቕ ጥሩምባ ተነፊሑ ነይሩ። መንግስቲ እስራኤል ጸኒሑ ኣብ ዘውጽኦ መግለጺ ኸኣ ካብ የመን ዝተተኮሰ ሚሳይል ከም ዘምከነ ሓቢሩ። ኣመንቲ ክርስትና ዋላ እኳ ብምኽንያት በዓል ፋሲካ ሰላም ይምነዩ እንተለዉ፣ ናይ ቃዛ ኩነታት ግን ካልእ እዩ ዘሎ። ቅድሚ ወርሒ ኣቢሉ እስራኤል መጥቃዕታ ኣብ ልዕሊ ቃዛ ብምሕያል ብነፈርቲ ዕላማታት ተሃርም ኣላ። ውድብ ሕቡራት ሃገራት ከም ዝበሎ፣ እስራኤል ንሸውዓተ ሳምንታት ናብ ቃዛ ረድኤት ክሓልፍ ስለ ዝኸልከለት፣ ኣስታት 500,000 ነበርቲ ቃዛ ኣብ ስደት ይርከቡ። ወዲ 88 ዓመት ጳጳስ ካቶሊካዊት ቤተ ክርስቲያን ፍራንቸስኮስ ኣብ ከተማ ሮማ ብረኽሲ ሳምቡእ ኣብ ትሕቲ ሕክምና ድሕሪ ምጽንሖም ገና ስለ ዘይሓወዩ፣ ኣብቲ በዓላት ቦትኦም ብኻልኦት ወከልቲ ካርዲናላት ክትካእ እዩ። ኣብ ውሽጢ ኤርትራን ኣብ ደገን ዝርከብ ኣማኒ እምነት ክርስትና በዓል ፋሲካ ንምቕባል ጾም ኣርብዓ ክካየድ ድሕሪ ምጽናሕ፣ ዝሓለፈ ሰንበት በዓል ሆሳእና ኣብዒሉ ናብ ሕማማት ብምእታው ሎሚ ኣብ ጾምን ስግደትን ውዒሉ ኣሎ። የሱስ ብኢድ ሮማውያን በቲ ዝደሓረ ኣዝዩ ኣረሜናዊ ኣገባብ ኣቀታትላ ሰብ ተባሂሉ ዝሕሰብ እዩ ተቐቲሉ። ኣብቲ ዘመን ስቕለት ከም ዘስካሕክሕ መቕጻዕቲ እዩ ዝውሰድ ነይሩ። እዚ ዘስካሕክሕ መቕጻዕቲ የሱስ ቅድሚ ምውላዱ እውን ከይተረፈ ንብዙሕ ዘመናት ዝፍጸም ዝነበረ እዩ። ድሕሪ ስቕለት ኢየሱስ ካልኦት ብኸምኡ ኣገባብ ዝተቐጽዑ ነይሮም። ድሓር ግን ሮማዊ ሃጸይ ቆስጠንጢኖስ ቀዳማይ ኣብ 4ይ ክፍለ ዘመን ድሕሪ ልደተ ክርስቶስ ስቕለት ከም ዝውገድ ገይሩ። ድሕሪኡ ናይ መጀመርታ ክርስትና ዝተቐበለ ሮማዊ ሃጸይ ኮነ። ነቲ ሃይማኖት ሕጋዊ ብምግባር ሰዓብቱ ካብ ባህላውያን ሃይማኖታት ዝሰኣንዎም ሓለፋታት ክረኽቡ ገበረ። እዚ ድማ ንግዝኣት ሮማ ክርስትያን ናብ ምግባር ኣምርሐ። ይኹን እምበር እቲ ግናይ መቕጻዕቲ ሓሓሊፉ ኣብ ካልእ ቦታታት እውን ይፍጸም ነይሩ እዩ። ብ1597 ኣብ ጃፓን 26 ሚስዮናውያን ተሰቒሎም እዮም። እዚ ኸኣ ኣብ ግዜኡ ኣብ ልዕሊቶም ኣብታ ሃገር ዝነበሩ ክርስትያናት ስግኣት ፈጢሩ ነይሩ። ኮይኑ ግን መስቀል መግለጺ ሕሉፍ ጭካነ እኳ እንተነበረ፣ ንክርስትያን ብስም ፍቕሪ ንዝተኸፍለ መስዋእቲ እዩ ዝውክል። ኢየሱስ ክርስቶስ ኣብ ከተማ ቤትልሔም ተወሊዱ ኣብ ከተማ ናዝሬት ድሕሪ ምዕባዩ ኣብ ኢየሩሳሌም እዩ ብስቕለት ደም ከፊሉ። ኣብ ሳልስቱ ኸኣ ካብ ሞት ተሲኡ። ሎሚ እታ ኣዝዩ ስቓይ ዝረኣየላን ህይወቱ እውን ብስቕለት ዝሓለፈላን መዓልቲ ስለ ዝኾነት፣ ኣመንቲ ክርስትና ብጾምን ስግደትን ክዝክርዋ ይውዕሉ። ክቡራት ተኸታተልትና፣ እቲ እምነትን ህላወ ፈጣርን ኣብ ኩሉ ቦታ ዝግለጽ እኳ እንተኾነ፣ ቅድሚ ገለ ዓመታት ናብ ከተማ ኢየሩሳሌም ብተደጋጋሚ ናይ ምብጻሕ ኣጋጣሚታት ረኺበ ስለ ዝነበርኩ፣ ነቲ በዓል ካብቲ ቦታ ፍጻሜ ኾንካ ከተብዕሎ እንከለኻ ኣዝዩ ፍሉይ ባህታ ኣለዎ። እታ ካብ ከተማ ተል ኣቪቭ ቀረባ ዝኾነት ኢየሩሳሌም ኣብ ቅንያት ፋሲካ ብነጋድያን መርገጺ የብላን። በቲ ኢየሱስ እናተገርፈ ዝሓልፈሎም ዝነበረ ጎደናታት ኣብ ድሮ ፋሲካ ክዕዘብ ምስ ከድኩ እውን እቲ ጸቢብ ጎደና መርገጺ እግሪ ኣይነበሮን። ካብ መላእ ዓለም ዝመጹ ኣመንትን በጻሕቲ ሃገርን ነቲ ቅዱስ ስፍራ ይበጽሕዎ። ኣይሁዳውያን ዋላ እኳ ነቲ እምነት እንተዘይኣመኑሉ፣ ኣባላት ፖሊስ እስራኤል ግን ነቲ ቦታ ብዝግባእ እዮም ዝሕልውዎ። ካብ ቦታ ስቕለት ክሳብ ጎልጎልታ፣ ካብ ኢየሱስ ምስ ሞተ ዝተገንዘሉ ቦታ ክሳብ መቓብሩ ሓደ ብሓደ ንምርኣይን ምድህሳስን ዘብቅዑኒ ኣብኡ ዝቕመጡ ኤርትራውያን ከኣ በዚ ኣጋጣሚ ኣዝየ የመስግኖም። ጽባሕ ሰንበት ኣብ መላእ ዓለም ዝርከቡ ኣመንቲ እምነት ክርስትና ብሓባር በዓል ፋሲካ ከብዕሉ እዮም። እቲ ኣብዚ እዋን ብዝኽተሎም ዘሎ ሓደስቲ ፖሊሲታት ኣዘራራቢ ኮይኑ ዘሎ ዶናልድ ትራምፕ እውን ብምኽንያት በዓል ፋሲካ ትማሊ ሓደ ናይ ድራር መደብ ብምድላው ነቲ መዓልቲ ዘንጸባርቕ ሰፊሕ መደረ ኣስሚዑ። ክቡራት ተኸታተልትና፣ ንኹልኹም ኣመንቲ እምነት ክርስትና ሎሚ ዓርቢ ብሩኽ ናይ ጾምን ስግደትን መዓልቲ ክኾነልኩም እናተመነና፣ ሓንቲ ሓበሬታ ኣላትና፣ ብድሕሪኡ መደብና ከብቅዕ እዩ። ኣብ ከተማ ሙኒክን ከባቢኣን ከምኡ እውን ኣብ መላእ ዞባ ባየር ጀርመን ትቕመጡ ኤርትራውያን ንዕለት 21 ሚያዝያ 2025 ማለት ጽባሕ ፋሲካ ናይ ስራሕ ግዜን ትምህርትን ኣብ ግምት ብምእታው ብምኽንያት በዓል ፋሲካ ናይ ዕረፍቲ መዓልቲ ስለ ዝኾነ ኣብዚ መዓልቲ ሓደ መደብ ኣዳሊና ኣለና። ካብዚ ተበጊስና ድማ ኣውደ ኣመትና በዓል ፋሲካ ብሓባር ባህልና ነላልየሉ፣ ከምኡ ድማ ደቅና ንሓድሕዶም ዝጻወትሉ፣ ዝዘናግዕሉ ዓቢ መዘናግዒ ናይ ቆልዑ ዘለዎ መደብ ኣዳሊና ንዕድመኩም ኣለና። በዚ መሰረት ኣብዚ መዓልቲ ምሳና ሓቢርኩም ክትውዕሉ ብኽብሪ ንዕድመኩም። እንተተኻኢሉ ኣብቲ ዕለት ባህላዊ ኣልባሳት ክትለብሱ ንምሕጸነኩም። ገለ ካብ ተዳልዩ ዘሎ መደባትና ወርክሾፕ ባህላዊ ድራማ፣ ሓፈሻዊ ፍልጠት፣ መደብ ህጻናት፣ ናይ ደቂ ኣንስትዮ ባህላዊ ደርፍታትን ናይ ምዝንጋዕ መደብን እዩ። ተወሳኺ ንባህልና ዝውክል ንኣብነት ከም ስነ ጽሑፍ፣ ግጥሚ፣ ኣዘናጋዕን መሃርን ኣለኒ ዝብል ዕዱም እውን ዕድል ክንህቦ ኢና። ዝካየደሉ ኣዳራሽ ማስማን ሽትራሰ 10፣ 80333 ሙንሽን እዩ። ክቡራት ተኸታተልትና፣ ናብዚ መደብ ንምስታፍ ንኣዳለውቲ ንምውካስ ኣብ መውሃቢ ርእይቶ ትሕቲ እዚ ቪድዮ ቁጽሪ ስልክታት ኣቐሚጥናልኩም ኣለና።